ዓበይቲ ሓደሽቲ ለውጥታት ኣብ ሰራሚክን ኣብ ሲሚንቶን። ሰላም፣ እዚ ዕዳጋ መቐለ እዩ። ኩሉ ግዜ ካብ ሶኒ ክሳብ ዓርቢ ብሓደሽቲ ዕዳጋታት ዝፍለጥ ዕዳጋ መቐለ። ሎማዓንቲ እውን ብናይ ሰራሚክ ዋጋ ተመሊሱ መፂኡ እኒኦ። ብተወሳኺ እውን ሲሚንቶ ክንደይ ዝወዓለ ሎማዓንቲ ንሪኢና ማለት እዩ። ስለዚ ከም ተለመደ እስካዕ መወዳእታ ተኸታተሉኒ። ላይክና 1000፣ ሰብስክራይብና ለለ 30 ሰብ ብቻ ኢና ንቐሪ ናብ 11,000 ንክንኣቲ። ኩልኹም ሰብስክራይብ እናገበርኩም ናይዚ ቤተሰብ እዚ ኣባል ኩኑ። ንቐፅል። ስለዚ እውን ናይዚ ሰሙን እዚ መወዳእታ ኣብ ዓርቢ መዓልቲ ኢና ንግነ። ስለዚ ሎማዓንቲ ግዴታ ናይ ቴንዲኖ ዋጋ መጨረሻ ዕዳግኡ ንሪኢና ማለት እዩ። ስለዚ ካብ በዓል 8 ክሳብ 16 ለሎ ሓደ ብሓደ ለሎ ዕዳጋ ክነግረኩም እየ። ብደንቢ ፅሒፍኩም ሓዝዎ። ስለዚ በዓል 8 ኣብዚ ኸዚ ሰዓት እናተሸጠ ዝርከብ ዕዳጋ 850 እዩ። 850 በዓል 8 ኣብዚ ኸዚ ሰዓት እናተሸጠ ይርከብ። በዓል 10 እውን 1330 እናተሸጠ ይርከብ። በዓል 10 1330። በዓል 12 እውን 1880 እናተሸጠ ይርከብ። በዓል 12 1880። በዓል 14 እውን 2570። በዓል 14 2570 እናተሸጠ ይርከብ። በዓል 16 እውን ኣብ መወዳእታ 3340 እናተሸጠ ይርከብ ማለት እዩ። እዚ ዕዳጋ እዚ ዝሰማዕኹሞ ኸዚ ኩሉ ካብ በዓል 8 ክሳብ 16 ለሎ ናይ ቱርኪ ለሎ ዕዳጋ እዩ ማለት እዩ፣ ናይ ቴንዲኖ። ስለዚ ብደንቢ ፅሒፎም ሓዝዎ። ኣብ ሶኒ ለሎ ተቐየረ ዋጋ ተሃልዩ ብደንቢ ምስኡ እናነፃፀርና ንኸድና ማለት እዩ። ብደንቢ ሓዝዎ እዚ ዕዳጋ ማለት እዩ። ኸዚ ቀፂልና ንሓልፎ ናብ ናይ ሰራሚክ ዋጋ ኢና ንሓልፍ። ሰራሚክ ውሽጢ ዓዲ ናይ ደገ ኣይኑ እዩ ዝሓሸ፣ መን እዩ ኸ ዋግኡ ቅንስ ለበለ፣ መን እዩ ልዕል ለበለ ብደንቢ እናረአና ንኸድና ማለት እዩ። ኸዚ ግን ላይክ ለይገበርኩም ተሃሊኹም ኸዚ ላይክ እናገበርኩም ቀፅሉ። ንሕለፍ። ስለዚ እውን ናይ ውሽጢ ዓዲ ንርኢ ተለና ኣብዚ ኸዚ ሰዓት ሰራሚክ ናይ ውሽጢ ዓዲ ንርኢ ተለና ብኣርክና ብሮማ ዝበሃሉ ክልተ ዓይነት መማረፂ ኢና ንርኢ ውሽጢ ዓዲ ማለት እዩ። 60 ብ60 ኣብዚ ኸዚ ሰዓት ናይ ውሽጢ ዓዲ ብኣርክ ተኾይኑ ብ1600 እናተሸጠ ይርከብ። 60 ብ60 ኮይኑ ኣርክ ዝበሃል ሰራሚክ ብ1600 እናተሸጠ ይርከብ። ብሮማ ዝበሃል ድማ ብ1550 እናተሸጠ ይርከብ። ናይ 50 ቅርሺ ኣፈላላይ እኒአዎም ክልቲኦም። ግን እንታይ ኢለ ፈላለዮም ተኢልኩምኒ፣ ክልቲኦም ዓበይቲ ናይ ሰራሚክ መከፋፈልቲ ካምፓኒ እዮም። ስለዚ እዚኦም መብዛሕትኡ ግዜ ኣርክ ለሓሸ ይብል ሰብ ለለ፣ ካልኦት ለለ ሮማ እውን ለሓሸ ልመርፆ ሰብ እኒኦ ማለት እዩ። ሪኢኹሞ ሰራሚኮ ዓይነቱ ዲዛይኑ ወይ ድማ መን እዩ ለሓሸ ልብል ክልቲኡ ብኣካል መፂኹም ምንፃር ትኽእሉ ኢኹም፣ ወይ ድማ ፎቶ ብውሽጢ መስመር ጠይቁኒ፣ ፎቶ ክልኸልኩም እያ። ለሓሸ ኣይኑ ሰራሚክ ልብል ለለ ተወዳድሩ ትኽእሉ ኢኹም ማለት እዩ። እዚ ማለት ናይ ውሽጢ ዓዲ ሰራሚክ እዩ ዝኒኦ፣ ኣርክና ብሮማ እነግንዮም ማለት እዩ። ስለዚ መሪፅኹም ለሎ ዕዳጋ ምውሳድ ትኽእሉ ኢኹም። ናይ 60 ብ60 ለሎ ዕዳጋ እዚ ይመስል ማለት እዩ። 30 ብ30 እውን ንርኢ ተለና ኣብዚ ኸዚ ሰዓት ንመረባ ንጥቀመሉ ንኽእል ኢና 30 ብ30 ኣብዚ ኸዚ ሰዓት። ስለዚ ዋግኡ ብ1050 እናተሸጠ ይርከብ። 30 ብ30 ብ1050 ኣብዚ ኸዚ ሰዓት ኣብ ዕዳጋ እናተሸጠ ይርከብ ማለት እዩ። እዚ 60 ብ30 ዝበሃል እውን፣ 60 ብ30 ማለት ንመንደቕ እንጥቀመሉ ኢና፣ ንኪችን መንደቕ መብዛሕትኡ ግዜ ንጥቀመሉ ኢና ማለት እዩ። ኪችን ካቢኔት ንጥቀም ተለና ግድግድኡ ንኣቑሑ ምሕፃብ ንኩሉ ነገር ንጥቀመሉ ግድግዳ 60 ብ30 ተጠቒምና ኢና ንሰርሖ ማለት እዩ። ስለዚ ዋግኡ እሱ እውን ክንደይ እኒኦ ተኢልኩምኒ ብ1080 ናይ ግድግዳ እናተሸጠ ይርከብ ማለት እዩ። 30 ብ30 ንመረባ ምጥቃም ንኽእል ኢና። ስለዚ ዋግኡ 1050 ኢለኩም እኒአኹ። ናይ ግድግዳ ናይ ኪችን እንጥቀሞ ድማ ብ1080 እናተሸጠ ይርከብ ማለት እዩ። እዚ ውሽጢ ዓዲ ለሎ ዕዳጋ እዩ። ናይ ደገ ኸ ክንደይ እኒኦ ተኢልኩም ለለ ናይ ደገ እውን ኣብዚ ኸዚ ሰዓት 60 ብ60 ተኾይኑ ብ2890 እናተሸጠ ይርከብ። ኣብዚ ኸዚ ሰዓት ናይ ደገ ሰራሚክ ብጣዕሚ ከም ንብለኩም ኩሉ ግዜ ሻይን ይገብሩ እዮም። ብጣዕሚ እውን ኳሊቲ እኒአዎም እዩ። ግን ዋግኦም ብጣዕሚ ዕፅፊ ምባል ይከኣል እዩ። ዕፅፊ እውን እዩ። ዋግኡ ብ2890 እናተሸጠ ይርከብ ማለት እዩ። ግን ካብ ደገ ትገዝኡ ውሽጢ ዓዲ እውን ብጣዕሚ ፅቡቕ ኣማራፂ እኒኦ ኣብዚ ኸዚ ሰዓት። ብደንቢ ኳሊቲ ዝኾኑ ዓይነት ሰራሚካት ይግነው ኣለዉ እዮም። ስለዚ ንሰራሚክ ትጥቀሙ ተለኹም ንሳሎን ክኾን ይኽእል መደቀሲ፣ ውሽጢ ዓዲ እውን ተትጠቕምኹም ምንም ኣይትጉድኡ። ብጣዕሚ ሓሪፍ ዝኾነ መማረፂ ተግንዩ ትኽእሉ ኢኹም። ብሓርፋፍ እኒኦ፣ ብለማፅ እኒኦ፣ ደስ ዝበለኩም መሪፅኹም ምውሳድ ትኽእሉ ኢኹም። ስለዚ ናይ ሰራሚክ ለሎ ዕዳጋ እዚ ይመስል ማለት እዩ። ኸዚ ናብ ናይ ሲሚንቶ ኢና ንሓልፍ። ሲሚንቶ ክንደይ እዮም ለሎ እናረአና ንቐፅል ማለት እዩ። ናይ ሲሚንቶ ነገር ንርኢ ተለና ብጣዕሚ ለገርም እዩ። ኣብዚ ኸዚ ሰዓት ኣብ ከተማ መቐለ እናተሸጠ ዝርከብ ዕዳጋ ሎማዓንቲ እውን ሲሚንቶ ብጣዕሚ ብጣዕሚ ወሰኽ ገይሩ ናብ 1580፣ 70 ከባቢ እናተሸጠ ይርከብ ማለት እዩ። መሰቦ ሲሚንቶ ኣብዚ ኸዚ ሰዓት ብጣዕሚ ወሲኹ እኒኦ ኸዚ ለዕዳግኡ ማለት እዩ። በተለይ ምግዛእ እናሓሰብኩም ነበርኩም ሰባት ብጣዕሚ ለሕዝን ነገር እዩ። ኣብዚ ኸዚ ሰዓት እውን ብ1580 ከባቢ ዕዳጋ ሎማዓንቲ ዝወዓለሉ ዕዳጋ እዩ ነይሩ ማለት እዩ። ግን ኣብ ሶኒ ለሎ ዕዳጋ እስቲ ንርኢና፣ ቅንስ ኢሉ ግምታት ስለለሎ እስቲ ኣብ ሶኒ ተፀበዩ። በተለይ ምግዛእ ዝሓሰብኩም ሰባት ተነይርኩም ቶሎ ኢልኩም ናብ ምስራሕ ንምእታይ ንሓሰብኩም ነበርኩም ሰባት ንእሽተይ ዕግስ በሉ እሞ እስካዕ ሰኑይ ተጸቢኹም ለሎ ዕዳጋ ሪኢኹም ምግዛእ ስለ ትኽእሉ ንእሽተይ ዕዳጋታት ነጽንዕ እሞ እስካዕ ሰኑይ ለሎ እንድሕር ለውጢ ለይገበረ ቶሎ ኢልኩም ናብ ምግዛእ ምእታይ ትኽእሉ ኢኹም ማለት እዩ። ስለዚ ናይ ሲሚንቶ ነገር እዚ ይብለኩም ማለት እዩ። ብ1580 ከባቢ ኣብ ከተማ መቐለ እናተሸጠ ውዒሉ እኒኦ ሲሚንቶ ማለት እዩ። ካሊእ ልነገርኩም ዕዳጋ ናብ ናይ እምኒ ዋጋ ኢና ንኸድ። እምኒ ኣብዚ ኸዚ ሰዓት ብጣዕሚ ጠለብ በዚሕዎ እኒኦ። ኣብዚ ኸዚ ሰዓት በተለይ ብዙሓት ሰባት ንመሰረት ልኾን እምኒ እስቲ ዋጋ ጠይቐልና ኢልኩም ነርኩም ብውሽጢ መስመር ለ ብጣዕሚ ብዙሓት ሰባት። ስለዚ ኣብዚ ኸዚ ሰዓት ናይ እምኒ ዋጋ እቲ ጸሊም እምኒ ልሓሸ ልበሃል ከባቢ 14,500 ኣብ ከተማ መቐለ ሎማዓንቲ ብልጠየቕኮ መሰረት ኮይኑ 14,500 እናተሸጠ ውዒሉ እኒኦ። እዚ እውን ለሎ ዕዳጋ ንብያጆ እዩ። ንሓደ ብያጆ ሲኖትራክ ለሎ ዕዳጋ እዩ ማለት እዩ። ስለዚ ካሊእ እውን ሓሸዋ እዩ። ሓሸዋ ኣብዚ ኸዚ ሰዓት እውን ህንደይ እኒኦ ተልኹምኒ ሓሸዋ ብ57,000 ሎማዓንቲ ኣብ ከተማ መቐለ እናተሸጠ ውዒሉ እኒኦ። ሓሸዋ ንሓደ ብያጆ እቲ ቀይሕ ሓሸዋ እና ተንቤን ዓብዪ ዓዲ ለኒ እዩ። ስለዚ ከከም ምርጫኹም ብጻዕዳና ብቀይሕ እኒእኩም፣ ግን እዚ ቀይሕ ተገዛእኹም ኢሉ ሓሸ። ስለዚ ብ57,000 ኣብ ከተማ መቐለ ሎማዓንቲ ሓሸዋ እውን ሎማዓንቲ እናተሸጠ ውዒሉ እኒኦ ማለት እዩ። ጸጸር እውን ንርኢ ተለና ጸጸር ዋግኡ ኣብዚ ኸዚ ሰዓት ጸጸር ብጣዕሚ ቅንስ ኣቢሉ መፂኡ እኒኦ ሎማዓንቲ ብ44,000 ሎማዓንቲ ጸጸር ጸሊም ጸጸር ማለት እዩ። ንመህደሚ ብዙሓት ሰባት ትጥቀሙ ኢኹም። ፍሩይ ዝበሃል ጸጸር ማለት እዩ። ብ44,000 ሎማዓንቲ ኣብ ከተማ መቐለ እናተሸጠ ውዒሉ እኒኦ። ስለዚ በተለይ ካብ መቐለ ወሲድኹም ናብ ዝተፈላለዩ ከተማታት ትግራይ ወሲድኹም ንምስራሕ ትሓስቡ ዘለኹም ሰባት መኪና ተሃሊኩም ካብ ባዕልኹም መኪና ኣዘጋጅዩ። ድሕር ለይብልኩም ለለ ጠይቕና ለሎ መኪና ክንደይ ለሎ ምውሳድ ትኽእሉ ኢኹም ማለት እዩ። በተለይ ሰራሚክ ኣብዚ ኸዚ ሰዓት ብጣዕሚ ዓብዪ ዝኾነ ኣፈላላይ እኒኦ። ምስ ናይ ወረዳታት ለሎ ዕዳጋ ተሪኢኹም ብጣዕሚ ኣብ ናይ መቐለ ለሎ ዕዳጋ ብጣዕሚ ልሓሸ እዩ፣ ክባር ልበሃል እዩ እኒኦ ካልኦት ወረዳታት። ስለዚ ካብዚ ገዚእኹም ንምውሳድ ትሓስቡ ተለኹም ንዓየ ምምኻርኩም ኣይትርስዑ ማለት እዩ። ልሓሸ ዕዳጋ ልሓሸ ነገር ካባየ ምርካብ ትኽእሉ ኢኹም ከም ተለመደ ማለት እዩ። ስለዚ መወዳእታ ምንለኩም ኩሉ ግዜ ባዶ መሬት ካብ 70 ካሬ ጀሚሩ ክሳብ 140፣ 200፣ ንድርጅት እውን እስካብ 2000፣ 4000 ካሬ ትደልዩ ተሃሊኹም ኣብ ከተማ መቐለ ማለት እዩ ንምግዛእ ልሓሸ ዕድላት ኣብዚ ዘሎ ንምሻጥ ተኢልኹም ንምስራሕ ተኢልኹም ብጣዕሚ ዓብዪ ዕድል ዘሎ ከተማ መቐለ ስለዝኾነ ኩልኹም ብውሽጢ መስመር ርኸቡኒ። ልሓሸ ዕዳጋ እውን ዝሽወጡ ገዛውቲ ዝተሰርሐ ለይተሰርሐ ኣብ ህድም ለሎ ባዶ መሬት ለ ኩሉ እዚ ለጠቓለለ ኣባየ ምርካብ ትኽእሉ ኢኹም። ስልኪ ኣብ ፕሮፋይለይ ኩሉ ግዜ ምለኩም ኣብ ፕሮፋይለይ እኒኣ ናብ ቴሌግራም ቀይርኩም ክኾን ይኽእል እዩ፣ ዋትሳፕ እኒኦኹ እየ። ስለዚ ደዊልኩም ርኸቡኒ ማለት እዩ። ልሓሸ ነገር ዕዳጋ ኣካባቢ ትረኽቡ ትኽእሉ ኢኹም። ግን ላይክ ምግባርኩም ከይትርስዑ። ከዚ ለላ ላይክ ን1000 ነቲና። ስለዚ ሰብስክራይብና እውን ን11,000 ነብፅሕ። ሎማዓንቲ ነበረኒ ፕሮግራም ገዚ ይመስል። ኣብ ናይ ሶኒ ቀጥታ ኣብ ናይ ሶኒ ፕሮግራመይ ብሓድሽ ዕዳጋ ተመሊሰ ክመፀኩም እየ። ሰላም ንዓኻትኩም ይኹን ደቂ ዓደይ።